ሰላም ክቡራት ተኸታተልቲ፣ ከመይ ውዒልኩም? ከመይ ቀኒኹም? ሎማዓንቲ እውን ከምቲ ልሙድ ኣብ ሶሻል ሚድያ መዘራረቢ ዘለዎ ሓደ ሓደ ነገራት ሒዝና መፂና ኣለና። ሓደ ፅቡቕ ዜና ኣሎ። ኤርትራ ናብ ትግራይ ረድኤት ክተእቱ እያ ዝብል ነገር ተሰሚዑ ኣሎ። ብዛዕባ እዚ ገለ ክንብል ኢና። ዝተሸገረ ህዝብታት ትግራይ ናይ መግብን መድሃኒትን ረድኤት። ከምኡ እውን ዓበይቲ ዓድን ሽማግለታትን ናይ ትግራይ ናይ ኤርትራን ብሓደ ኮይኖም ዘትዮም ኣብ ስምምዕ በፂሖም እናተባህለ እዩ። ብዛዕባ እዚ እውን ገለ ክንብል ኢና። 60 ዓበይቲ ዓድን ፈላጣትን ካብ ኤርትራ፣ 60 ኸዓ ካብ ትግራይ። ኣብዚ ሕዚ ሰዓት ብጣዕሚ መዘራረብን ወጥሩ ዘዕሰሎን ነገር ዘሎ ከዓ ብዛዕባ ኢትዮጵያ ኣብ ጉዳይ ዓሰብ ዘልዐለቶ ነገር እዩ። ብዛዕባ እዚ እውን ሓደ ሓደ ነገራት ክንብል ኢና። ዓሰብ ቀይሕ ባሕሪ ናይ ኢትዮጵያ እዩ፣ ዝኽፈል ከፊልና ክንምልሶ ኢና ክብል ሜጀር ጀነራል ተሾመ ገመቹ ተዛሪቡ። ክቡራት ተኸታተልቲ፣ ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ዝተመቸኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም እየ። ሰናይ ምክትታል። ሰቐጥ ኣውረድ ሮማ። ኣሕዋት፣ እሞ ሕዚ ቅድሚ ናብቲ ዋና ኣጀንዳና ምእታውና እስኪ ኣብዚ እኒኦ ኣሕዋትና እንታይ ከም ዝገብራ ዘለዋ ርኢናዮ ንመለስ። ገዳዳ ዋ ገዳዳ ዋ ገዳዳ ገዳዳ ኣብ ናቱ ገዳዳ ዋ ዋ ዋ። አንተ ያመሃል ያመሃል። ገዳዳ ዋ ገዳዳ ዋ ገዳዳ ገዳዳ። ማናችሁ እናንተ? ማናችሁ እናንተ? ገዳዳ ዋ ገዳዳ ዋ ገዳዳ ገዳዳ ኣብ ናቱ ገዳዳ ዋ ዋ ዋ ዋ። ሰብ ኣምሲለን ሰይጣን ዝወልደት ዝብል ነይሩ ዝደራፊ እዚ። ኣነ ብጣዕሚ እዩ በቃ ፊት ገይሩ ዝደርፍ እዚስ ንዓኣ እዩ ተደሪፉ ኢለ እየ ክሓስብ ነይረ። ክቡራት ተኸታተልቲ፣ እሞ ከም ትሪእዎ ዘለኹም እዘን ኣሕዋትና ፍርቀን ኣብ ጋሪ ኮይነን ከምዚ ገይረን ይስዕስዓ ኣለዋ። ጋሪ ከምቲ ትፈልጥዎ መጓዓዓዚ እዩ። እዘን ትሪእወን ዘለኹም ከዓ ኣብ ዝባን ጋሪ ተሰቒለን እናሳዕሳዓ እየን ዝርከባ እዘን ኣሕዋትና ማለት እዩ። እዛ ሓንቲ ሓፍትና እውን ከም ዝረኣኹምዋ መቸም ኣብ ሰዓት እዙይ እንታይ ኢና ንኸውን ዘለና፣ እንታይ እየን ዝኾና ዘለዋ እዘን ደቂ ኣንስትዮ ኣሕዋትና ኣይንፈልጥን፣ ግን በቃ ከምቲ ዝረኣኹምዎ እዩ ተፈጢሩ። ምንም ክንብል ኣይንኽእልን ኣሕዋት። እስኪ ሕዚ ከዓ ንእሽተይ ቁም ነገር ዝኾነት ነገር ኣላ ኣብዚኣ። ኣብ ኣዲስ ኣበባ ዘለዉ ኣሕዋትና ኤርትራውያንን ተጋሩን እናተገፈፉ እዮም ዝርከቡ እሞ እቶም ኣብኡ ዘለኹም ንእሽተይ ምኽሪ ኣላ። ንኸይትግፈፉ ሓንቲ ንእሽተይ ሜላ ኣላ፣ ንሳ እስኪ ስምዕዋ። ወይ ነፀላ ወይ ባላ ጌርካ ውፃእ ኩልኻ። ኣዲስ ኣበባ ብፍላይ ኣራብሳ ዘለኻ ኩልኻ ማለት እዩ። ካብ ግፋ ክትድሕን ተኾንካ ወይ ባድላ ወይ ነፀላ ጌርካ ንትምህርትኻ ወይ ንስራሕካ። በቃ እዚኣ ተጌርኩማ ክትድሕኑ ኢኹም ካብ ግፋ። ይገርመኩም ኣሕዋት፣ እሞ ኣቱም ኣብ ኣዲስ ኣበባ ዘለኹም እዛ ሜላ እዚኣ ተጠቐሙላ። ወይ ከዓ ሱፍ ጌርኩም ውፁ፣ ወይ ከዓ ዓብዪ ነፀላ፣ ናይ ቤተክርስትያን ፃዕዳ ነፀላ ሆታ ማለት እዩ፣ ንሱ ጌርኩም ውፁ እሞ ኣይትግፈፉን፣ ክተምልጡ ኢኹም ካብታ ግፋ እናተባልኩም ኢኹም ዘለኹም። እዚኣ እውን ሓንቲ ሜላ እያ። ዝግብርኩም ጌርኩም ሱፍ ግዝኡ፣ ምስኣ ከዓ ኩታ ጋቢ ገለ ወስኹላ እሞ ናብ ቤተክርስትያን ኢኻ ንኸድ ዘለና፣ ናብ ስራሕና ኢና ንኸድ ዘለና ኢልኩም በቃ ምንም ኣይትበሃሉ እናተባልኩም ኢኹም ኣሕዋት። እዛ ነገር እዚኣ፣ እዛ ምኽሪ እዚኣ ተጠቐሙላ ክብለኩም ይደሊ እግረ መንገዲ ማለት እዩ። እስኪ ንቐፅል። ሕዚ ከዓ ናብ ጉዳይ ፅምዶ ሓደ ብጣዕሚ ፅቡቕ ዝኾነ ነገር ኣሎ። ዓበይቲ ዓድን ሽማግለታትን ናይ ኤርትራን ናይ ትግራይን ብሓደ ኮይኖም ዘትዮም ኣብ ስምምዕ በፂሖም እናበለና እዩ ኣወል ስዒድ። እስኪ ናብኡ ክሕልፍ። ጽምዶ ዝወደቦ ህዝቢ ዝጸውዖ ሓደ ኣኼባ ተገይሩ ነይሩ። ንዜና ኣይቀረበን። ንምንታይ እንተልኩም፣ ብልህታት ኣቦታትን ኣዴታትን ክልቲኡ ወገናት ተራኺቦም ዝገበርዎ ገምጋም ስለ ዝነበረ ንረኣዩለይ ኣይኮነን። ስለዚ ድማ ኣየቃላሕናዮን። ንረኣዩልና ዝንቀሳቐስ ማዕበል ኣይኮነን ጽምዶ እያ። ዓበይቲ ዓዲ ህዝብታት ኤርትራን ትግራይን ማለት 60 ዓበይቲ ዓድን ፈላጣትን ካብ ኤርትራ፣ 60 ኸዓ ካብ ትግራይ ተራኺቦም ብምስጢር ንነዊሕ ተዘራሪቦም ዘትዮምን ኣዕሊሎምን እንተልናኩም፣ ጽማቕ ዘትኦም ከምዚ እዩ ነይሩ። ኣበይ እንታይ ተፈጺሙ፣ ኣየናይ መሬት እንታይ ኮይኑ፣ መን ቀቲሉ፣ መን ተቐቲሉ፣ ኣየናይ መሬት ተሃስዩ ኣሎ፣ ኣየነይቲ ስድራ ተሃስያ ኣላ፣ ደርቂ ኣበይ ይቀላቐል ኣሎ፣ መን ጠምዩ ኣሎ፣ መን ከ ትርፊ ኣለዎ ዝብል ገምጋምን ካልእን እዩ ነይሩ። ርግእ ኢልካን ብናይ ሕውነት መንፈስ ዝረአን ጉዳይ ኣልዒሎም ዝትይ ውዒሎምን ኣብ ሓደ ደረጃ በጺሖምን። ወርሕና ገና ሃስያ ኣላ፣ ደርቂ ኣበይ ይቀላቐል ኣሎ፣ መን ጠምዩ ኣሎ፣ መን ከ ትርፊ ኣለዎ ዝብል ገምጋምን ካልእን እዩ ነይሩ። ርግእ ተንጠልጢልካን ብናይ ሕውነት መንፈስ ዝረአን ጉዳይ ኣልዒሎም ዝትይ ውዒሎምን ኣብ ሓደ ደረጃ በጺሖምን። ናይ ማሞ ምስ ዝገለጽኩልኩም መሳርሕተይ ተጋሩ ኣብ ኣስመራ ድሕሪ ዝተገብረ ናይ ጽምዶ ገምጋም ሓደ ሕቶ ሒዘ ናብ ዝምልከቶ ኣካል ይኸይድ። ሓንቲ ብመንግስተይ ዝተዋህበትኒ ጽፍፍቲ መማእዘኒት መልሲ ከካፍለኩም። ኣብ ዝተፈላለየ ቦታታት ንዝርከብ ዝተሸገረ ህዝብታት ትግራይ ናይ መግብን መድሃኒትን ረድኤት የድሊ ኣሎ እሞ እንታይ ክግበር ይከኣል ዝብል ሕቶ ኣቕሪብና። እዞም ኣባላት ጽምዶ ዝተዋህበና መልሲ፣ እቲ ትገብርዎ ዘለኹም ናይ ምጥርናፍን ምዕራቕን ኣብ ሓደ ቦታ ብሓባር ናይ ምውዓልን ጽምብላት ቀጽልዎን ክተባባዕ ዘለዎ ስለ ዝኾነ ሰንድዎን ኣቃልሕዎን። እንተ እቲ ናይ ሓገዝ ነገራት ግን ንሚድያ ኢልና እንገብሮ ሓገዝ የለን። እቲ እንገብሮ ልክዕ ከምቲ ንሱዳናውያን ኣሕዋትና ብዓቕምናን ብዘይሆሆን ዝደገፍናዮ ይኸውን። ዝተሸገሩ ሰባት ኣብ ሚድያ እናረኣና እዚ ብደረጃ ህዝቢ ዝግበር ኣሕዋት፣ እሞ ከም ትሰምዑ ዘለኹም እዚ ኣወል ስዒድ ዝብለና ዘሎ ማለት እዩ፣ ኤርትራ ናብ ትግራይ ናይ መግብን ናይ መድሓኒትን ሓገዝ ክትገብር እያ ቀጻሊ እዩ ዝብለና ዘሎ። እቶም ሽማግለታትን ዓበይቲ ዓድን ናይ ኤርትራ ናይ ትግራይን ከዓ ብሓደ ኮይኖም ተመያይጦም ኣበይ ከባቢ ድርቂ ከም ዘሎ፣ ኣበይ ከባቢ ጥሜት ወይ ከዓ ካልእ ነገር ሓገዝ ዘድልዮ ማሕበረሰብ ኣበይ ኣሎ ኢሎም ተሰማሚዖም ሲ ንዓኣቶም ዝምልከት ከዓ እቲ ናይ ጽምዶ ግብረ ሓይሊ እውን ንመንግስተይ ጠሪዑ፣ ሕዚ ከዓ መንግስተይ ናብ ትግራይ ናይ መግብን መድሓኒትን ሓገዝ ክገብር እዩ ኢልኒ እዩ ዝብለና ዘሎ ኣወል ስዒድ። እዚ ነገር እዚ ብጣዕሚ ዝበረታታዕ እዩ። እዚ ህዝቢ እዚ ቀደም እውን ክተሓጋገዝ ዳ እምበር ጥይት ኮነ ቦምብ ክሸናዶ ክደራበ ኣይነበሮን በሃላይ ኣነ ብወገነይ ማለት እዩ። እስኪ ንቐጽል። ምቅርራብ ሓደ ስጉምቲ ናብቲ ዓብዪ ዓወት እዩ። ጽምዶ ናይ ህዝብታት ሓንቲ ፈትሊ ኣብቲ ገዚፍ ስፌት ሓድሽ ማሕበራዊ ምትእስሳር እየ ዝብሎ ኣነ። ሰፊናዮ ኢና፣ ብቆርበት ሽቅጥ ሽቅጥ ኣቢልናዮ። ጋኔን ኣብ ዘይረኽቦ ኣካሊት ሰጢሙ እዩ። እንኩመ ኣብነት ክህበኩም። እዞም መንእሰያት እዚኣቶም ድሕሪ እዚ ኩሉ ኲናት ኣይንዕረቕን እንተዝብሉኻ ኢኻ ሽማግለ ጸዊዕኻ ኣይፋልካን ኣይፋልካን ኢልካ ሸምጊልካ ወረቐት ኣምጺእኻ ኣፈራሪምካ ተሰማምዖ። እዚ ግን ብግልባጡ እዩ። እዚ ግን ብግልባጡ እዩ። እንታ ወዲ ሓወቦይ፣ ንሶም እዮም ድሕሪ ሕጂ ኣይንዋጋእን ዕደ ነሳኹም ዝብሉ ዘለዉ። ንባዕሎም ዝተዓረቑ ዶ ተዓረቕ ኢኻ? ንብርሃት ዝተፈራረሙ ዶ ቀለም ጸምብሩሉ ትብል ኢኻ? ንለባማት ዶ ለባም ትውዝዓሎም ኢኻ? መልሶም በል እንሆ። እምቢ፣ ተዓሪቕና ኢና እሞ ንዓ ውጻእ ሸይጣን ኢሎምኻ ኣለዉ እስከ በል። ጎይታ የድልየናን እዩ፣ ጎይቶት ጉዳይና ባዕልና ኣለና ኢሎምኻ ኣለዉ እስከ በል። እዚ ቃል ብቓሉ ድምጺ መንእሰያት እዩ። ዓምያንካ ድለ ይብሉ ደቂ ከተማ እንተረኸቡ። መንእሰያት ራማን ዓዲ ዃላን ድሕሪ ግጥም እነውልኩም። ኣሕዋት፣ እሞ ከም ትሰምዑ ዘለኹም እቲ ጽምዶ ሕዚ እውን ተበራኺቱ ቀጺሉ። ኣብ ዓዲ ዃላን ራማን ዝተገበረ ናይ ኩዕሾ ምድላዋት ነይሩ። ብድሕሪኡ ድማ እቲ ናይ ጸወታ ናይ ክልቲኡ መናእሰያት ነይሩ ማለት እዩ። ሕዚ ከምቲ ኣወል ዝብሎ ዘሎ እውን ኩሉ ነገር ሓቂ ኮይኑ ኣብ ህዝብና ምርድዳእ ተፈጢሩ፣ ኣብ ህዝብና ምትሕልላይ ምትሕግጋዝ እንድሕር ተፈጢሩ፣ እዚ ነገር እዚ ዘይሕለፍ ነገር የለን። እቲ ዝሓለፈ ሓሊፉ እዩ፣ ንቕድሚትና ከዓ ብሩህ ይኸውን ኣሎ ማለት እዩ። ክቡራት ተኸታተልቲ፣ ኩላትና ድማ ናይ ሰላምን ናይ ኩላትና ናይ ልምዓትን ናይ ሰላምን ዘመርቲ ክንከውን ኣለና። ከምቲ ኩሉ ግዜ ዝብሎ ኣነ፣ ኩላትና ናይ ሰላምን ናይ ልምዓትን ዘመርቲ እንድሕር ኮይና፣ ኣብዚ ዞባናን ኣብዚ ከባቢናን ኣብ ክንዲ ቦምብን ዓረርን ሕዚ እውን ልምዓትን ፋብሪካታትን ኩላትና ክንተክል ይግባኣና እዩ ክብለኩም ዝደሊ። እስኪ ንቐጽል። ሕዚ ኸኣ ኣብ ኤርትራ ስርቂ የለን፣ ከምኡ ድማ ኣብ ዓሰብ ተዘዋዊረ ነይረ ይብለና ኣሎ ኣወል ስዒድ። እሞ እስኪ እንታይ ተፈጢሩ እስኪ ንስማዕ። ኣብ ኤርትራ ስርቂ የለን። እዚ ዝኾነሉ ምኽንያት ኩርማጅ ናይ ሻዕብያ ጥራይ ዘይኮነ ባህሊ እውን እዩ። ኣብ ኣስመራ ኣዋልድ ሞባይለን ኣብቲ ተጠማቲ ዝኾነ ክፍሊ ኣካላተን ኣብ ናይ ድሕሪት ጁበአን ይገብራ፣ ኣብ ርእሲኡ ኢርፎን ይገብራ። ዝሰርቀን የለን እያ፣ ስርቂ ነውሪ ስለ ዝኾነ። እዚ ናይዛ ከተማና ጸጋ እዩ እሞ ንዓቅቦ። ማርያምን እዚኣስ ብሓቂ እያ፣ ብሓቂ እያ። እዛ ነገር እዚኣ በቃ ኣብ ትግራይ ተትመጽእ፣ እዛ ከምዚ ዓይነት ስርዓት ሲ ዛባ ንሌባቡ ነዞም ሰረቕቲ ቀውጢ ዝገበረት ኩርማጅ ዝኾነት ንእሽተይ ስርዓት ተትመፅእ ነይራ ኢልና ዝፀለናሉ ሰዓት እሞ ፕሊስ እዛ ነገር እዚኣ በቃ ክትድነቕ ይግባእ። ናይ እዛ ስርዓት እዚኣ ኣብ ኤርትራ ስርቂ የለ ገለ የለ ብዙሕ ሰብ ክዛረብ ሰሚዐ። ካብ ትግራይ ከይዶም ናብ ኣስመራ ኣብ ገለ ዝተዘዋወሩ ሰባት እውን ስርቂ ከም ዘየሎ ኣቐዲሞም እናነገሩና ፀኒሖም እዮም። እሞ እዚ ነገር እዚ፣ እዚ ስርዓት እዚ ኣብ ትግራይ እውን ተዝመፅእ ኢልና ሓሲብና ማለት እዩ። ምክንያቱ ነዞም ሰረቕትን ሌባቡን ነዞም ከምኡ ድማ ነዞም ህይወት ትግራዋይ ዝቐጥፉ ዘለዉ ቀጠፍትን ሌባቡን ንዓኣቶም ኩርማጅ ክትኮኖም ነይራ ኢለ ስለ ዝሓሰብኩ ማለት እዩ። ክቡራት ተኸታተልቲ እስኪ ንቐፅል። ተሓዝ ዓሰብ ድማ ከይደልኩም ነይረ። ጽምዶ ምኽንያት ብምግባር ኣብ ድኳን ናይ ኣቶ ቴድሮስ በርሀ ወዲ ግራዝማች ዝረኣናያ ጽሕፍቲ ግን ኪኖቲ ልቢ ትትንክፍ ምዃና፣ ለውሃትን እምነትን ፍቕርን ትሕትናን ንህዝቢ ዓሰብ ብዓብዩ ህዝቢ ኤርትራ ተርእያ እሞ ክጋብዘኩም። ንሶም ነዛ ጽምዶ ትብል ክሪኣ እዮም ዓዲሞምኒ። ኣነ ግና ነዚኣ ኣንቢበ። እታ ጽሕፍቲ ፍሉይ መምርሒ ስራሕ ዝኾነ ዓሚል ንብረት ንኽዕድግ ገንዘብ እንተለዎ ይኽፈል፣ እንተዘይብሉ ኸኣ ንብረት ይውሰድ፣ ጽባሕ ይኸፍሎ። ንብረት ከይሓዘ ግን ኣይውጻእ። ኣቱም ሰባት፣ ከምዚ ኣብ ዓለም የለን፣ ኣሎ እንተኾይኑ ድማ ኣብ ኤርትራ ጥራይ እዩ ክህሉ ዝኽእል። ኣሕዋት፣ እሞ ሕዚ ሓደ ክልተ እናበልና ናብዚ ናይ መጨረሻ ትሕዝቶና በፂሕና ኣለና። ናብቲ ብጣዕሚ ተኣፋፍን ሓዊ ናብ ክርቢት ዝዓይነቱ ነገርን በፂሕና ኣለና ማለት እዩ። ክቡራት ተኸታተልቲ፣ ሕዚ እሞ ብዛዕባ ናይ ጉዳይ ዓሰብ ቀይሕ ባሕሪ ኢትዮጵያ ብዙሕ ዓይነት ክሌማት እናገበረት ፀኒሓ እያ። ሕዚ ከዓ ሓደ ጀነራል ናይ ኢትዮጵያ ቀይሕ ባሕሪ ዓሰብ ናይ ኢትዮጵያ እዩ፣ ሕዚ እውን ዝኽፈል ከፊልና ናብ ኢትዮጵያ ክንመልሶ ኢና ይብለና ኣሎ። እሞ እስኪ ንስማዓዮ። ዓሰብ ቀይሕ ባሕሪ ናይ ኢትዮጵያ እዩ፣ ዝኽፈል ከፊልና ክንምልሶ ኢና ክብል ሜጀር ጀነራል ተሾመ ገመቹ ተዛሪቡ። ዓሰብ ቀይሕ ባሕሪ ናይ ኢትዮጵያ ግዝኣትን ናይ ህልውናን ጉዳይ እዩ። ኣብ ጉዳይ ኢትዮጵያ ናይ ምውሳን ስልጣን ዘይነበሮ ናይ ሽግግር ጉጅለ ዝተዋህበ ኣፍደገ ባሕርና እዩ። በዚ ምኽንያት ድማ ብዙሓት ሃገራት ብናትኩም ድኽመት እዩ ዘይተመለሰ፣ ክሳብ ኸዚ ክጸንሕ ዘይነበሮ እዮም ዝብሉና ዘለዉ። ኣብዚ ሕዚ ሰዓት ግን ኣፍደገ ቀይሕ ባሕሪ ናይ ህልውና ጉዳይ ኮይኑ ስለ ዘሎ ንህልውናና ክንብል ዋጋ ከፊልና ዓሰብ ክንምልሶ ኢና ክብል ሜጀር ጀነራል ተሾመ ገመቹ ምስ ፕራይም ሚድያ ኣብ ዝነበሮ ጻንሒት ተዛሪቡ ኣሎ። ኣሕዋት፣ እሞ ከም ሰምዖ ዘለኹም እዚ ናይ ኢትዮጵያ ጀነራል ኢልዎ ዘሎ ዓሰብ ቀይሕ ባሕሪ ናብ ኢትዮጵያ ክንምልሶ ኢና፣ እዚ ናይ ህልውና ጉዳይ፣ ናይ ኢትዮጵያ ናይ ህልውና ጉዳይ እዩ ዝብለና ዘሎ። ዝኽፈል ከፊልና ከዓ ናብ ኢትዮጵያ ክንመልሶ ኢና እዩ ዝብል ዘሎ። እሞ ከም ትሰምዖ ዘለኹም ማለት እዩ ክቡራት ተኸታተልቲ፣ እዚ ነገር እዚ ይኸውን ዶ ይምለስ ዶ ኣይምለስን ከዓ ንግዜ ንሃቦ፣ ግዜ ዝምልሶ ጉዳይ፣ ግዜ ዝፈትሖ ጉዳይ ክኸውን እዩ። እንተ ንሕና ግን ኣብዚ ተዓዘብቲ ጥራይ ዘይኮንናሲ ሓደ ሓደ ግዜ ርእይቶ ወሃብቲ እውን ክንከውን ስለ ዘለና፣ ምናልባት ናትኩም ዘለኩም ርእይቶ እውን ኣብ ኮሜንት ሴክሽን ኣቐምጡለይ። ክቡራት ተኸታተልቲ፣ ኣነ ግን ሎማዓንቲ ዝነበረኒ ምድላው ኣብዚ ተዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። እንተ ሰሰናይ ኩሉ ግን ንዓኹም ይምነየልኩም። ሰላም።